ዳንኤል ንጉሰ፣ እቲ ንኣሌክሳንደር ኢሳቅ ክትክእ ተስፋ ዝተገብረሉ ሓድሽ ኮኸብ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? እንቋዕ ኣብ ናይ ሎሚ ብዓይነቱ ፍልይ ዝበለ መደብና ብሰላም መጻኹም። ከም ዝፍለጥ እዛ ቻነል ኣብ ዕቤት ስፖርት ሃገርና ከተተኩር ናይ ውሽጢ ሃገርን ናይ ደገን ዜናታት ስፖርት ኤርትራውያን እተምጽእ ቻነል እያ። ንሎሚ እምበኣር መምህር ዮሴፍ ወርቀ ካብ ዝጸሓፋ ዛንታ ሓደ ትስፉው ኤርትራዊ ስፖርተኛ ሒዝናልኩም መጺና ኣለና። እዚ ኣብ ኩዕሶ እግሪ ምስ ዝነጥፋ ጋንታታት ሃገረ ሽወደን ምጽዋት ጀሚሩ ዘሎ ኤርትራዊ መንእሰይ ዳንኤል ንጉሰ ኢዮብ እዩ ዝበሃል። ብምትሕብባር ወላዲቱ ጫፍ ጥርዚ ብቕዓት ንምብጻሕ ተበጊሱ ዘሎ መንእሰይ እዩ። ዝዓበየ መደቡ ከኣ ኣብ ቀረባ ግዜ ኣብ ዓለም ደረጃ ፍሉጥ ተጻዋታይ ኩዕሶ እግሪ ብምዃን ክደምቕን ስም ሃገሩ ኤርትራ ከጸውዕን እዩ። እዚ መንእሰይ ተካኢ ኣሌክሳንደር ኢሳቅ ክኸውን እዩ ተበጊሱ ዘሎ። ንምሉእ ታሪኹን ናይ ኩዕሶ እግሪ ኣመጻጽኡን እምበኣር ከነቕርበልኩም ተዳሊና ኣለና። ክሳብ መወዳእታ ምሳና ክትሓብሩን ነዛ ቻነል ሳብስክራይብ፣ ላይክ፣ ሼር፣ ኮመንትን ክትገብሩ ንምሕጸን። ሕጂ እምበኣር ብቐጥታ ናብቲ ብመምህር ዮሴፍ ወርቀ ዝተጻሕፈ ታሪኽ ህይወት መንእሰይ ዳንኤል ንጉሰ ኢዮብ ክወስደኩም። ክሳብ መወዳእታ ምሳና ኩኑ። ሰናይ ምክትታል። 13 ሰነ 2006፣ ዳርጋ ቅድሚ 18 ዓመታት፣ ብናይ ሸውዓተ ግዜ ዕልልታ ኣዴታት ፓራዲዞ ናብ ዓለም ብብኽያት ድምጹ ህጻን ዳንኤል ንጉሰ ኢዮብ ተወልደ። ገና ወዲ 4 ዓመት ምስ ኮነ፣ ወላዲቱ ኣልማዝ ሓድሽ ሓጎስ ነቲ ኣብ ጥቓ ገዛውቶም ዘሎ ብልምዲ ንእሽቶ ችርቻሮ ተባሂሉ ዝጽዋዕ ስታድዩም መጻወቲ ኩዕሶ እግሪ ኤርትራ ብግቡእ ክትጥቀመሉ ብምሕላን፣ ጫማን ካልስን ማልያን ዘድሊ ናውቲ ስፖርት ገዚኣ፣ ወዳ ሓደ መዓልቲ ንነብሱን ንሃገሩን ክውክል ብምሕላን፣ ናብቶም ኣብቲ እዋን እቲ ህጻናት ዘሰልጥኑ ዝነበሩ ሸዊትን ቆሬን ዝተባህሉ ኣሰልጠንቲ ብሓላፍነት ኣረከበቶ። ዳንኤልን ኩዕሶ እግርን ድማ በኹሪ ሌላኦም ጀመሩ። ን6 ዓመታት ምስዞም ናይ ህጻናት ኣሰልጠንቲ ንጸጋታት ገዛውቱ ብግቡእ ብምጥቃም ናብ ረብሑ ዘውዓለ ህጻን ዳንኤል፣ ንቤት ትምህርቱ ወኪሉ ምጽዋትን ኣብቲ ዝጀመሮ ስልጠና ብምድሃብን ሃሙን ቀልቡን ምስ ኩዕሶ እግሪ ኮነ። ወለዱ ትምህርቲ እውን ከይርስዕ እኳ እንተኣዘኻኸሩ፣ ዳንኤል ግን ሓደ መዓልቲ ከም ተጻዋታይ ጋንታ ኩዕሶ እግሪ ደንደን ሮቤል ዒተ ከይኮንኩ ካብ ኩዕሶ እግሪ ኣየዕርፍን ብምባል ኣብ ልምምድን ኣብ ክልሰ ሓሳብን ብዛዕባ ኩዕሶ እግሪ ኣተኲሩ ምስራሕ ቀጸለ። ናይ ዳንኤል ኣብ ክለባት ቀዳማይ ዲቪዥን ኣስመራ ናይ ምጽዋት ጥሙሕ ናብ ዓቢ ችርቻሮ ግጥማት ኩዕሶ እግሪ ከይድካ ብምርኣይ ንግዚኡ እኳ እንተርወዮ፣ ኣብ ኩዕሶ እግሪ ስሙ ንክጽዋዕ ግን ለይትን መዓልትን ብዝኽእሎ ኩሉ ጸዓረ። ኣብ መንጎ እዚ ህሞት እዚ ግን ተስፍኡ ዝልቅብ፣ ሓሳቡ ዘንብብ ኣቦኡ ስለ ዝዓረፈ፣ ኩሎም ነገራት ኣብ ዝባን ኣዲኡ ምስ ተጻዕኑ፣ ብግዝያዊ ጸገማት ሰንከልከል ከይበለ ኣብ ዝሓዞ ጉዳይ ክነፍዕ፣ ካብ የማን ጸጋም ዘለዉ ኣባላት ስድራ ቤት ዘድሊ ምትብባዕ ስለ ዝተገብረሉ፣ ካብ ምጽዋት ኩዕሶ እግሪ ደው ኣይበለን። ኣብ 2018 ዶባት ኤርትራን ኢትዮጵያን ንግዚኡ ብዝተኸፍተሉ እዋን፣ ኣቐዲማ ናብ ሽወደን ተሰዲዳ ዝጸንሐት ወላዲቱ፣ ስድራ ቤታዊ ጥርናፈ ክትገብረሎም ባህርያዊ ስለ ዝነበረ፣ ናብ ኣዲስ ኣበባ ምስ ኩሎም ኣሕዋቱን ኣሓቱን ዝመጸ ዳንኤል፣ ንሓጺር ግዜ ኣብ ከተማ ናዝሬት ተቐመጠ። ኣብቲ ከባቢ ድማ ምስ ከምኡ ዝኣመሰሉ ህጻናት ተላልዩ፣ ድሮ ኩዕሶ እግሪ ክጻወት ስለ ዝጀመረ፣ ብቕዲ ኣጸዋውትኡ ብዙሓት ከድንቕዎን ተስፋ ዘለዎ ህጻን ምዃኑ ክምስክሩሉን ጀመሩ። ይኹን እምበር፣ ናይ 6 ኣዋርሕ ጥራይ ኣብ ኢትዮጵያ ዝነበሮ ጻንሒት ዝዛዘመ ህጻን ዳንኤል፣ ኣብ 2019 ናብ ከተማ ሳንድቪከን ሽወደን ምስ ክልተ ኣሕዋቱን ሓንቲ ሓብቱን ድሕሪ ናይ 4 ዓመታት ናፍቖት ምስ ኣዲኡ ተጸንበረ። ገና ሓደ ወርሒ ኣብ ዘይመልኣሉ ግዜ፣ ኣብ ግዜ ናይ ትምህርቲ ሓጺር ዕረፍቲ ኩዕሶ ክጻወት ዝተዓዘቡ ህጻናት ሽወደን፣ ናብተን ኣብ ከተማ ሳንድቪከን ዝርከባ ጋንታታት ህጻናት ክጽንበር ዝተፈላለየ ዕድመ ኣቕረባሉ። ንሱ ግን መማህርቱ ናብ ዝነበርዋ ክለብ ስቴንሳትራ IF እትበሃል ጋንታ መሪጹ። ንሓደ ዓመት ድማ ኣብ የማናይ ክንፊ ኣብ ቅድሚት ብምጽዋት ነቲ ኣብ ኣስመራ ዘማዕበሎ ኩዕሶ እግሪ ኣብ ሽወደን ከተግብሮ ጀመረ። ብዙሓት ድማ ብኣጸዋውትኡ ፈተውዎ። ብፍሉይ ስቲፋን ዝተባህለ ሽወደናዊ ሰብኣይ ድማ ኣብ ዕቤቱ ብዙሕ ሓገዞ። ወላዲቱ እውን ብትኽእሎ ሓገዝ ኣበርከተትሉ። ንሓደ ዓመት ኣብ ዝነበሮ ናይ ልምምድን ግጥማት ጸወታ ድማ ብስነ ምግባሩን ክእለቱን ወሰደ ኣበለ። ዳርጋ ኣብ ነፍሲ ወከፍ ጸወታ ሸቶ ብምስራሕን ንሸቶ ዝኾና ውዱኣት ኳዕሳሱ ብምህንዳስን ድማ መድሕን ናይታ ጋንታ ምዃኑ መስከረ። ኣብ ዝቐጸለ ዓመት ናብ ሳንድቪክን ሳክ ዝተባህለት ክለብ ዝቐየረ ህፃን ዳንኤል ጉልበቱን ፍጥነቱ ዝተዓዘበ ኣሰልጣኒኡ ኣብ ድሕሪት ክፍትኖ ደለየ። ዳንኤል እውን ናይ ኣሰልጣኒ ትእዛዝ ክሰምዕን ክፍጽምን ባህሪ ኩዕሶ እግሪ ገደዶ። ኣብዚ እዋን እዚ ድማ ብዝኽእሎ መጠን ብጉልበቱን ብቕዓቱን ልዳት ጋንትኡ ከየድፈረ ኣብ ናይ የማናይ ሸነኽ ኮይኑ ካብ ኣንጻር ጋንትኡ ዝመጾ መጥቃዕትታት ብምፍሻል ልዑል ኣበርክቶ ፈጸመ። ኣብዚ እዋን እዚ ዓቕሙ ዘርኣየ ኣሰልጣኒ ዓባይ ጋንታ ሳንድቪክን ሳክ ንዳንኤል ገና ወዲ 15 ዓመት እንከሎ ኣብ ናይ ዓበይቲ ግጥማት ካልኣይ ዲቪዥን ክልተ ፀወታታት ብልቓሕ ክፃወት ኣኽኣሎ። እዚ ዓመት እዚኣ እውን ናታ ፍሉይ ኣበርክቶ ገይራ ሓለፈት። ነገር ኣጋጣሚ ኣሰልጣኒ ክለብ ሳንድቪክን ሳክ ብምኽንያት ሕማም ካንሰር ካብ ምስልጣን ምስ ኣዕረፈ ዳንኤል ናብታ ዝበለጸት ጋንታ ሳንድቪክን ሴፍ እትበሃል እዩ ተሰጋጊሩ። ኣብዚ ሕጂ እዋን ድማ ምዛ ጋንታ ንኻልኣይ ዓመቱ ኣብቲ ዝለመዶ ቦታ ይፃወት ኣሎ። ድሮ እውን ናይዚ ዓመት እዚ ፀወታ ቅድሚ ምጅማሮም ኣብ ዝካየዱ ናይ ምሕዝነት ውድድራት ኣብ ዝሓለፈ ሰሙን ክልተ ሸቶታት ብምዝጋብ ተስፋ ዘለዎም ምንቅስቃሳት ጀሚሩ ኣሎ። እቲ ካብ ወዲ 4 ዓመት ህፃን ኩዕሶ እግሪ ዝጀመረ ዳንኤል እንሆ ሕጂ ድሕሪ 4 ኣዋርሕ 18 ዕድመ ክበሊ እዩ። ዳንኤል ካብ ክለባት ኤርትራ ንክለብ ደንደን፣ ካብ ክለባት ሽወደን ንAIK ኤርትራዊ ሽወደናዊ ኣሌክስ ፍስሃየ ዝፃወተላ ክለብ፣ ኣብ ዓዲ እንግሊዝ ንክለብ ሊቨርፑል፣ ኣብ ስጳኛ ንባርሴሎና ዝድግፍ ክኸውን እንከሎ ካብ ኣሰልጠንቲ ድማ ንጀርመናዊ የርገን ክሎፕ ኣሰልጣኒ ሊቨርፑል የድንቕ። ብዘይካዚ ዳኒ ካብ ተፃወትቲ ኩዕሶ እግሪ ንሴኔጋላዊ ሳድዮ ማነ፣ ካብ ሓለቱ ልዳት ንቤልጂማዊ ኮርቱዋ ብክእለቶም ዝምስጥዎ ክኾኑ እንከለዉ ካብ ዝብላዕ ላዛኛ፣ ካብ ዝስተ ድማ ማይ ይፈቱ። ዳንኤል ሽወደናውያን ወለዲ ኣብ ግዜ ግጥማት ንዘርእይዎ ተገዳስነትን ደገፍን ካብ ልቢ የመስግን። ከምኡ ድማ ንኩሎም ኤርትራውያን ወለዲ ኣብ ስደት ኩሎም ህፃናት ነናይ ገዛእ ርእሶም ተውህቦ ስለ ዘለዎም ወለዲ ደቆም ተውህቦኦም ክፍትሹ ክሕግዝዎም ይላቦ። ምሕምባስ፣ ናይ በረድ ፀወታታት፣ ኩዕሶ ሰኪዔት፣ ሙዚቃ፣ ካልኦት ብዙሓት ንጥፈታት ከም ዘለውን እዚ ዕድል እዚ ድማ ምስ ናይ ስራሕ ሰዓታት ብዝጠዓዓም መገዲ ከከናውንዎ የዘኻኽር። ኣብዚ ዘለኹ ደረጃ ከይተዛነኹ ብውሕዱ ኣብ ዓበይቲ ክለባት ሽወደን ክፃወት ዘለኒ ባህጊ ልዑል እዩ። ወትሩ ካብ ህፃንነተይ ደገፋ ዘይፍለየኒ ወላዲተይ ልዕሊ ኩሉ ከመስግና ይደሊ ዝበለ ዳንኤል፣ ሽወደናውያን ስቲቨንን ኒኮላስን ዝተባህሉ ኣሰልጠንተይ ድማ ንኩሎም ብድሆታተይ ሰጊረ ናብ ቅድሚት ክስጉም ስለ ዝሓገዙኒ ከመስግኖም ይደሊ ይብል። ብወገነይ ንዳንኤል ንጉሰ በርትዕ፣ ሓደ መዓልቲ ሓሳብ ልብኻ ሰሚሩ ኣብ መሳኩቲ ቴሌቭዥንን ብኣካል ክንርእየካ እትስፎ ይብሎ። ከም ዳንኤል ዝኣመሰሉ ፃዕራማት ህፃናት ይሰስኑልና። ደቅና ተስፋና እዮም። ደቅና ብትምህርቲ፣ ኣብ ስፖርት፣ ኣብ ሙዚቃ፣ ኣብ ካልእ ሞያታትን ንህነፆም። ካብ ዝወደቕናዮ ዘተንስኡ ንፅባሕ ተስፋ ዝኾኑና ደቅና እዮም። ኣብ ደቅና ሓድሽ ወፍሪ ነውፍር። ከከም ዝጥዕመና ዘይጀመርና ኣብ ደቅና ካብዛ ሰዓት ወፍሪ ንጀምር። እቶም ዝጀመርና ድማ ነቶም ኣብ ዝተፈላለየ መዳያት ዝነጥፉ ደቅና ናብ ቅድሚት ነውፃእ እዮም። ኣብ ደቅና እዩ ተስፋና፣ ደቅና ተስፋና። እዚ ጽሑፍ እዚ ናይ መምህር ዮሴፍ ወርቀ እዩ። ብስም እዛ ቻነል ከዓ ነመስግኖ። ቀፂልና እውን ወላዲት እዚ ተስፉ መንእሰይ ዝኾነት ወይዘሮ ኣልማዝ ሓድሽ ሓጎስ ወዳ ኣብ ሕልሙን ባህጉን ንኽበፅሕ ከቢድ ፃዕሪ ኣብ ምሕላፍ እያ ትርከብ እሞ ዓስቢ ፃማኺ የርኢ ክንብላ። ኩሉ ወላዲ እውን ጸሓፍ ዛንታ መምህር ዮሴፍ ወርቀ ከም ዝበሎ ንኩሎም መንእሰያትን ህፃናትን ደቅና ኣብ ዘድምዕሉን ዘፍቅርዎን ሞያታት ወፍሪ ብምግባር ደቅና ነባራትዕ። ክቡራት ተኸታተልትና ናይ ሎም መደብና ነዚ ይመስል። ኣብ ዝቕፅል መደብና ብሰላም የራኽበና። ሰሰናዩ።